ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم. أما بعد، السلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ብዛዕባ ሕብረተሰብ ናይ ኤርትራ ክንዛረብ ኢና ብኢዝኒላሂ ተዓላ። ንሱ ድማኒ እቲ ርክብ ናይ ሕብረተሰብ ናይ ኤርትራ ምስ እስልምና ከመይ ከም ዝኾነ ብዛዕባኡ ክንዛረብ ኢና። ኣጋይሽና ከምቲ ልሙድ ኣሼኽ መሓመድ ዓብደላ ከምኡ እውን ኣሼኽ ቡርሃን ስዒድ ኣለዉ ብኢዝኒላሂ ተዓላ። ኣቐዲምና ሰላምታና ክነሕልፈሎም ኢና፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. أهلا وسهلا. حياكم الله مشايخ. ብሼኽና ሼኽ መሓመድ ክንጅምር ወላ ብሼኽ ቡርሃን? ሼኽ ቡርሃን። መንኩም እዩ ዝዓበየ? طبعا ሼኽ መሓመድ ይዓቢ قدرا ናይ ምዕባይ እኳ ኣይኮነን። ኩሉ እዩ ዝዓቢ። ግን ሓንሳ ሓንሳ ከከምቲ ትሕዝቶ እዩ። ጀሚል። طيب። ማሻኣላህ። ሎማዓንቲ እሞ ብሼኽ ቡርሃን ክንጅምር ኢንሻኣላህ ተዓላ። ሼኽ ቡርሃን፣ ህዝቢ ኤርትራ ወይ ሕብረተሰብ ናይ ኤርትራ ምስ እስልምና ጽቡቕ ርክብ እዩ ዘለዎ። በል ዓሪቕ ከምቲ ዝበሃል መሰረታዊ ዝኾነ ርክብ እዩ ዘለዎ ህዝቢ ኤርትራ። ሙከዊናት ናይዚ ህዝቢ እዚ ከመይ እዩ? ከመይ ይመስል? بسم الله الرحمن الرحيم. الحمد لله، والصلاة والسلام على رسول الله وعلى آله وصحبه ومن والاه، أما بعد. اللهم صل وسلم. ኤርትራ ታሪኽ ናታ ካብ ቀደም እዩ ዝጅመር። ምስ ሓበሻ እዩ ዝፅዋዕ ነይሩ እቲ ቦታ። ሓበሻ፣ إمبراطورية الحبشة ክበሃል ከሎ ኢትዮጵያ፣ ሶማል፣ ጅቡቲ፣ ሱዳን፣ ኤርትራ። እዚ ሕጂ القرن الأفريقي ዝበሃል ሓበሻ እዩ ዝበሃል ነይሩ ቀደም። ወእዚ ሓበሻ እዚ ከዓ ታሪኽ ናቱ ክንብል ከለና ካብ ምንታይ ይመፅእ ኢልካ፣ ካብ ቀቢለት ሓብሸት። ሓብሸት ቀቢላ ናይ ዓረብ እያ። ካብ ቀቢላ ናይ ቃሕጣን ተፈንጨለ። ጠብዓን ኩሎም ዓረብ ካብ ቃሕጣን እዮም ተፈንጭሎም፣ ተዋሊዶም። ላኪን ቀቢለት ሓብሸት በቲ ቦታ ናይ ዓድና ምስ ከደት ካብኡ ሓብሻ፣ ሓበሻ ተባሂሉ። እዚኣ ሓንቲ እያ። ካልኣይ ከዓ ንሳ ንገዛእ ርእሳ እታ ዘረባ ናይ ሓበሽ፣ ሓበሽ ማለት ብቋንቋ ናይ ሓደ ብሄራት ናይ ኢትዮጵያ ሓበሽ ማለት ከምዚ ዓይነት ናይ፣ ሕጂ እኳ ረሲዐዮ፣ ከምዚ ናይ ሓደ መሓባ ነገር ዘለዎ ወይ ፍቱው ዝኾነ ቦታ፣ ከምዚ ናይ ሕጂ ጀበርታ ክበሃል እንከሎ፣ ጀበርታ እማ እነሆም ኣብና ዓቂል ብን ኣቢ ጣልብ፣ ደቂ ዓቂል ብን ኣቢ ጣልብ ይበሃሉ፣ ወይ ከዓ ካብ ጀበርታ፣ ያኒ ሰናይ ተግባር ዝገበሩ ሰባት ጀበርቲ ይበሃሉ ነይሮም ቀደም። እዚኣቶም ጀበርታ ክንብል ከለና ኣብዚ ቦታ እዚ፣ ናብዚ ቦታ ጀበርት ተባሃለ፣ ናብኡ እቲ ብሄር ናቶም ናብኡ መልስዎም ነይሮም። ገሊኦም ከዓ ንብሉ ደቂ ኣብና ዓቂል ብን ኣቢ ጣልብ። እዚ እቲ መሰረት ናይቲ ኣሽሙ። لذلك ብዙሕ ምትቕርራብ ኣሎ ኣብ መንጎ ቋንቋ ናይ ትግርኛ፣ ኣብ መንጎ ቋንቋ ናይ ዓረብ። ዘይረዳእካ እቲ መሰረት ናይ ደቂ ኤርትራ ዓረብ ከም ምዃኖም፣ መሰረቶም ዓረብ ከም ምዃኖም። ሕጂ ንዓይኒ ኣልዓይን ይብልዎ ዓረብ፣ ትግርኛ ከዓ ዓይኒ፣ ርእሲ ከዓ ኣራእስ፣ ኢድ ከዓ የድ። እዋ። ሕጂ መሰለን ክንደይ ፊደላት ኣሎ ትግረም ኢኻ። ሕጂ መሰለን ኡሊ ባእስን ሸዲድ ክበሃል ከሎ ባእስ ተባኢሶም ይበሃል ሕጂ ዓድና። ኣታ ተባኢሶም እምበር ኢኻ። እዋ። ምስለ ኻኒ ወኢን ምንኩም ኢላ ዋሪዱሃ። ኣቲ ውረዲ፣ ውረዲ እስኪ፣ ውረዲ እየ ዝብለኪ ዘለኹ። ከሊመት ሕጂ ውረዲ። ወኢን ምንኩም ኢላ ዋሪዱሃ ካነ ዓላ ረቢከ ሓትመን መቅድያ። ተሻቡህ ፍዕለን መሰረት እዚ ካብ ዓረብ ከም ምዃኑ የረዳእካ። ሊዛሊክ ብኸመይ ሙከዊናት ናቶም ጀሚሮም ኮይኑ፣ ሕና ዓረብ ኢና። እወ፣ ይህልውና ኸኑ ካልኦት። ሕጂ ኣብ ዓድና ክንደይ ሙከዊናት ክትሓትት ከለኻ፣ ንሕና ጀበርቲ ኣለና። እዚ መንግስቲ ኣይትኣምነሉን ድያ? ብሄር ትግርኛ ኢሎም ከንሲሎሞ። ብሄር ትግርኛ ኣይኮነን፣ ብሄር ጀበርቲ እዩ። ጸዲቓ እያ ድማ። ሓደ እንታይ ኢልኒ፣ ኣጽዲቕናያ ኢና፣ ተባኢስና፣ ተባኢስና፣ ኣጽዲቕናያ ኢና፣ ላኪን ተሪፋትና ዘላ እነ ኣክረመኩም ዕንደላሂ ኣትቃኩም። እዋ፣ ብሄር ከም ምዃና ኣጽዲቕናያ። ካልኣይ ከዓ በኒ ዓምር ኣለዉ፣ ወዓሳውርት ኣለዉ፣ ወሓዳርብ ኣለዉ፣ እናር ኣለዉ፣ ባርያ ኣለዉ፣ ኩናም ኣለዉ። ኩናም ኣለዉ፣ ዓፈር ኣለዉ። ዓፈር መን ተሪፎም? ብሌን ኣለዉ። ብሌን። ላ፣ ላ፣ ረሻይዳ ድማ። ረሻይዳ። እዚኦም 10 እዮም። ኣላህ ይነውር ዓለይክ። 10 ብሄራት እዚአን ኣብ ዓድና ዘለዋ። 10 ብሄራት እዚ እዩ ትምከውን። ቁፅርና ካብ ፍሉይ ዝፈቐደ ሰብ የለን ናይ ኤርትራ። ያኒ ሓደ መፂኡ ኣነ ክንዲዚ እዮም ኢሉ ዝበለ እሕሳእያ የለን። ወላ እቲ መንግስቲ ከማን ኣይፈቐደን። ፈቒደ ኢሉ ድማ ንእመም ሙተሒዳ ኣየቕርበን። ላኪን ካብ 6 ሚልዮን ክሳዕ 6 ሚልዮን ፈረቓ ንኸውን። ኣስላም ኣብዚ እውን ብዙሕ ዘረባ ኣሎ። ቀደም ተምሃሮም ከለና፣ እንዳ ስታዝ በሺር ተምሃሮም ከለና፣ ኣርኪብካ እንዳ ስታዝ በሺር ክትበኒ ኢኻ፣ እወ ኣርኪበሉ ተማሂረ። ኣዚለ ነይረ። ማሻኣላህ። ኣዚለ ነይረ። ተማሂረ። ሼክ ሓሰን እንከሎ፣ ከም መርከሎ ረቢ ርሓም ሼክ ሓሰን ቁርኣን ኣብኡ ቀሪአ እየ። ዳሕራይ ቀዳማይ ክፍሊ ተማሂረ ኣብ እንዳ ስታዝ በሺር። ያ ሰላም። መድረሰት ድያ። ቤት ትምህርቲ ብርሃን። ቤት ትምህርቲ ብርሃን ይብልዋ ነይሮም። ናም። ኣላህ የርሓሙ ኡስታዝ በሺር። ኣላህ የርሓሞም ኩሎም እቶም ጽቡቕ ስራሕ ዝሰርሑ፣ ነዚ ዝመስረቱ። እዚ ድዩ ፍዕለን ኣብ ቀብርኻ ዝጠቕመካ። ኑር ዓላ ኑር ክንደይ ሰብ ምሂራ እያ። እወ፣ እንዳ ኡስታዝ በሺር እንታይ ኣምጽዎ እንዳ ኡስታዝ በሺር? ኖ፣ ያኒ እቲ ሙከዊናት ናይቲ ህዝቢ እንዲኻ ትዛረብ ዘለኻ። ክንደይ ምዃኖም ቅድም ዘኪርካልና። ክንደይ እቲ ቁጽሪ ናቶም ካብ 6 ክሳብ 6ን ፈረቓን ኢልና። እወ፣ እንዳ ኡስታዝ በሺር እንታይ ኣምጽዎ? እንታይ፣ ሱብሓነላህ። ኣልሙሂም፣ እዋኒ፣ እቲ ሙከዊናት ናይ ደቂ ኤርትራ ዓላ ኩሉ ሓል እዚ እዩ። ወካብ 6 ክሳብ 6ን ፈረቓ ንኸውን። እወ፣ ካብ 75 እቲ ሙከዊናት ናይ እስላም 75 ፐርሰንት እዚ ካብ ሚእቲ። 75 ካብ ሚእቲ ኣስላም ኢና። 25 ካብ ሚእቲ ካልኦት ሃይማኖት ክስታን ኣለዉ፣ ወዲን ዘይብሎም ድማ ሃይማኖት ከዓ ኣለዉ፣ ወሰንይን ድብልዎም። መንግስቲ ኤርትራ ትብል 50 50 ኢና። 50 ካብ ሚእቲ ኣስላም፣ 50 ካብ ሚእቲ ክስታን። ገሊኦም ከዓ ብሉ፣ መን ንበዝሕ ክስታን ዶ እስላም? ምስቶም ዘይሰግዱ ንሕና ንበዝሕ ኢሎም ገሊኦም። ምስ ከምኡ ተባሂሉ? ይበሃል። ምስቶም ዘይሰግዱ ንሕና። ኣልሓምዱሊላህ፣ ህዝቢ ኤርትራ ሰጋዳይ እዩ፣ ሰግድ እዩ፣ መብዛሕትኡ ሰግድ እዩ ህዝቢ። ዘይሰግድ ድማ ኣሎ፣ ረቢ የህድዮ። ወደይሰግዳ እውን ኣለዋ፣ ረቢ የህድየን። እዚ ሙከውናት እዚ ብከምዚ ተመስሪቱ፣ ወኣስላማይ ኤርትራዊ ፈታዊ ዲኑ፣ ፈታዊ ሃይማኖቱ፣ ፈታዊ ሰቡ እዩ። ወዳሕራይ ከዓ ህዝቢ ኤርትራ ብምንታይ ድማ ይፍለጥ ተልካ፣ ብኣማና ኣሚን እዩ፣ ኣይሰርቕን እዩ። እዘን ኩለን ኣንስትና ኣሕዋትና ዝሰራሓ ኣብ ገዛውቲ ናይ ኡመራ ናይ ተኣሽሙ ሓንቲ መዓልቲ ኤርትራዊ ሰሪቓ ተባሂሉ ይፈልጥን። ዋላ እዞም ኩሎም ዓዲ ስደተኛታት ድኸቱ ዓዲ ዓረብ ሓደ ሰራቒ ኤርትራዊ ሰሪቑ ሰሚዕና ይንፈልጥ። ይምክን ይርከብ ሓደ ክልተ። ላኪን ሕማቕ ገብሩ ዘይገብር የለን። መስተ ክሰትዩ ተረኺቦም፣ ያኒ ብዝታት ነገር ኣሎ። ሕጂ እዚ ህዝቢ እዚ ፈታዊ ዲኑ፣ ፈታዊ ሃይማኖቱ፣ እወ፣ ሃል ብኻልእ መንግስቲ፣ ብኻልእ ሕማም ናይ ኣሕዋቱ ኣስላም ያኒ ይግደስ ድዩ? ኣብዚኣ እንድዒ ሸኽ መሓመድ እንሻላ ከብርሃልና። ክንኣቱ ኢና ላኪን እንሻላ። እዚ እዩ እቲ ሙከውናት ናይ ናይቲ ሕብረተሰብ። ሕብረተሰብ። ወድማ እዚ ከም ሕብረተሰቡ ከዓኒ ባህርያት ኣለዎ፣ ናቱ ባህሊ ኣለዎ። ሕጂ ኣብ ባህሊ ኣብ ብልዕና ፍሉይ ብልዒ ኣለና። ንሕና ደቂ ኤርትራ ወደቂ ኢትዮጵያ፣ ደቂ ፍሉይ ብልዒ ኣለና፣ ዘግኒ፣ ቁልዋ፣ ገለመለ። ከምኡ እውን ፍሉይ ባህርያት ኣለና ኣብ ረመዳን፣ ፍሉይ ተኣሽሙ ኣለና ኣብ መርዓ፣ ፍሉይ ተኣሽሙ ሓዘን ኣለና። ከዛ እዚታት ከም ሰብና ተኣሽሙ ባህልታት ፍሉይ ባህሊ ኣለዎ ማለት እዩ። ፍሉይ ባህሊ ኣለና። ሕብረተሰብ። ላኪን ኩሉ እዚታት ከዓ ካብቲ ኣሳስ ናይ ዲን ኣልኢስላም ኣይወፅእን እዩ። ስብሓንላህ። ያኒ መርዓ ሕጂ ኣልሓምዱሊላህ ብፍቓድ ካብ ወላዲ ከድካ ተሓታታ ጓል ኣንስተይቲ ማህርኣ ትኸፍል፣ መርዓ ትገብር፣ ትምርዓው። እዚ ሲስተም እዚ ኒዛም ናይ እስልምና ኩሉ ኣሎ ኣብ ኤርትራ። ኣላሁ ኣዕለም። ጀዛከላሁ ኸይር ሸይኽና። ጠይብ ሸይኽና፣ ሸይኽ መሓመድ፣ ናብቲ ዕሙቕ ዝበለ ሓሳብ ከምቲ ዝበሎ ሸኽ ቡርሃን ከይኣተና እንከለና፣ እስልምና ሲ መዓስ እዩ ኣትዩ ናብ ኤርትራ? ሕጂ ኢሉ ንሕና ምስ ዓረብ ብዙሕ ርክብ እዩ ዘለና። ሓታ እቲ ሽም ከይተረፈ እቲ ሓበሻ ዝበሃል ካብ ዓረብ ድወፀ ኢሉና ሸኽና። ሃልቶም ዓረብ ድዮም መፂኦም ኮፍ ምስ በሉ ንሳቶም ሓበሻ ኮይኖም፣ ንሶም እስላም ኮይኖም፣ ወላስ መፂኦም ዳዕዋ ገይሮም፣ እቲ ኣብኡ ዝነበረ ሕብረተሰብ ኣስሊሙ? መዓስ ኣትዩ እስልምና ናብ ኤርትራ? بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وآله وصحبه ومن والاه بعد. اللهم صل وسلم. على كل حال، ዲን ኣልኢስላም ናይ ዝቐረባ ግዜ ኣይኮነን። ናይ ነዊሕ ዓመታት ኢኻ ትዛረብ። ከምቲ ንፈልጦ ሰይድና ሙሓመድ ሰለላሁ ዐለይሂ ወሰለም ነቶም ብጾቶም ስቅያት ምስ በርትዖም፣ ግፍዒ ምስ በዝሖም፣ እምበኣርከስ ናብ ካልእ ሃገር ኣዕቁቡ። ሓበሻ ተባሃለ ሃገር ኣሎ። ኣብዚ ሃገር እዚ ድማኒ ሓደ ንጉስ፣ በዓል ፍትሒ ዝኾነ ንጉስ፣ ኣብቲ ሃገሩ ሰብ ኣይዕመፅን እዩ። ብጣዕሚ፣ ያኒ፣ ጠብዓን ኣብዚ ግዜ እዚ ኣስላማይ ድዩ እስላማይ ኣይኮነን ኣይደሎ ዘረባ። እቲ ዘረባ ዘሎ እዞም ሰባት እዚኣቶም ኣብኡ ክዕቁቡ ከለዉ ሲ ብኣማን ብጥሜናን ክቕመጡ ክእሉ ድዮም? እቲ ሃይማኖቶም ብሰንኩ ተገፊዖም ዘለዉ ሲ ኣብኡ ከይዶም ከም ድላዮም ክንቀሳቐሱ ክእሉ ድዮም እዩ ደሎ እቲ ዘረባ። ስለዚ ኣብቲ ግዜ እቲ ኣስና ሃገራት እስላም የለን። በጀካ ሰይድና መሓመድ ዓለይሂ ሰላቱ ወሰላም ባንዴራ ናይ እስልምና ሒዞም ድንቀሳቐሱ ዝነበሩ። ስለዚ እንታይ ኢኻ ትደሊ? ብፍትሒ ዘካይደካ፣ ኣብ ዓዱ ዘዕቁበካ ኢኻ ትደሊ። በቲ ረብል ዓለሚን ወሕይ ዘውረደሎም ድማኒ ኣብዚ ዝኣመሰለ፣ ኣብዚ ሓበሻ ተባሃለ፣ እቲ ንጉስ ኣብኡ ዘሎ በዓል ፍትሒ እዩ፣ ኣብኡ ክትዕቁቡ ትኽእሉ ኢኹም፣ ኪዱ ኢሎም ኣዚዞም። ስለዚ እቲ ዲን ኣልእስላም ክኣቱ ከሎ ኣብዛ ግዜ እዚኣ ኣትዩ። ለኑ ዳኢመን ዝኾነ ሰብ መልእኽቲ ዘለዎ፣ ሪሳላ ዘለዎ፣ ኣብ ዝኸደ ኸይዱ ቦታ እቲ መልእኽቲ ናቱ ከዘውትር እዩ ዝኸይድ። እወ፣ ኣነጃሺ መሊክ ኣልሓበሻ ሽዑ ምስ ኣስለመ፣ ምስ ኣተወ፣ ብጋህዲ ይኮንን ነይሩ። ግን እቶም ሰሓባ ሽዑን ሽዑን ኣይተመለሱን። ኣሰሓባ መዓስ እዮም ተመሊሶም? መጨረሽታ ተመለሱ፣ መበል ሻውዓይ ዓመት ናይ الهجرة النبوية ሽዑ እዮም ተመሊሶም፣ በዓል ጃዕፈር ብን ኣቢ ጣልብ። ስለዚ ኣብዚ ግዜ እዚ ከምቲ ኣብ ታሪኽ፣ ኣነ እኳ ጭብጢ ዝኾነ ተኣሽሙ መረጋገፂ የብለይን፣ ግን ከምቲ ታሪኽ ዝብልዎ ኣብኡ ክንደይ ተኣሽሙ ኣስሊሞም እዮም ካብቶም ተኣሽሙ። እዚ ድማኒ ያኒ ክኸውን ዝኽእል ነገር ጉዳይ እዩ። ኣወ ቀዳማይ ነገር እቲ ዲን ኣልእስላም ባዕልኻ ካይተንቀሳቐስካ ደስፋሕፍሕ ዲን እዩ። ካልኣይ እቲ ተግባርካን እቲ ምንቅስቓስካን ክርእዩኻ ከለዉ ኣብነት ክትከውን ስለ ትኽእል ስለ ዝኾንካ፣ እቲ ሰብ፣ እቲ ሓበሻ ድማኒ፣ እቲ ነፍሱ እቲ ሓበሻ ሲ ርህራሀ ዘለዎ ሰብ ስለ ዝኾነ፣ ነዚ ከም ዝኣመሰለ ስኒ ብቐሊል ክቕበሎ ክእል ስለ ዝኾነ፣ ኣብቲ ግዜ እቲ ኣለዉ ካብ ሓበሻ ኣብ ዲን ኣልእስላም ዝኣተዉ። ስለዚ እቲ ዲን ኣልእስላም ክኣቱ ከሎ ኣብዚ ግዜ እዚ እዩ ኣትዩ ክንብል ንኽእል ኢና። እቲ ሰብ ሽዑ ክቕበሎ ጀሚሩ፣ እቲ ነገር እንዳስፋሕፍሐ ብዙሕ ናይ ታሪኽ ተኣሽሙ ዝርዝር ኣለዎ። ሕጂ ኣነ ኣይዝከሮን እየ፣ ግን ከምኡ እንዳበለ ኣትዩ፣ ማለት ሲ ከምቲ ዓንተወይ ዝበልካዮ ዓረብ ኣስላም መፂኦም ኣብኡ ኮፍ ኢሎም ሞኒ እሶም እዮም እቶም ሓበሻ፣ ላ እሶም ኣይኮኑን። እቲ ኣብኡ ዘሎ ወዲ ዓዲ ካብኣቶም ወሲዱ እቲ ዲን ኣልእስላም ብኣቶም ተመሓላሊፉ ተቐቢሎሞ። እቲ ነገር እቲ መጀመርታ ጠብዓን ውሑዳት እዮም ነይሮም፣ ግን እንዳስፋሕፍሑ እንዳበዝሐ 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 ከይዱ ክሳብ ኣብ መጨረሽታ ከም ዝኣመሰለ ዲን ኣብ ሓበሻ ብጠቕላላ ተኣሽሙ ክኣቱ ክኢሉ ማለት እዩ ንብለካ። ያ ሰላም፣ ያ ሰላም። ሸኽ ብርሃን፣ እንታይ የብለና እዛ ድሓተትኩም መዓንቶ ወይ ሕብረተሰብ ናትናሲ ኣብ ናይ ካልእ ሕብረተሰብ ኣብ ናይ ካልእ ናይ ዓለም ዝግበር ዘሎ ነገር ሲ ኢድ ኣለዎ ዶ? እንታይ ኣስተዋፅኦ ይግድም ዝበሃል? ሕጂ ናይዚ እዋን ግድፍ ኣቢልና ድሕር ደኣ ምልስ ኢልና ናብ ታሪኽ፣ ታሪኽና ጻዕዳ እዩ ነይሩ ከም ሓበሻ ማለት እዩ። ነቢ ዝኣኽሉ ዓለይሂ ሰላቱ ወሰላም መስኪሮምልና ሲ ፍትሓዊ ዝኾነ ንግስ ኣለዎም ተባሂሉ ካብ ኩሉ ዓለም ተመሪጹ ንሓበሻ ንኽኸዱ እቶም ዓበይቲ ሰሓባ ናቶም ነቢ ዓለይሂ ሰላቱ ወሰላም። እዚ ሲ እንታይ ንብል ብዛዕባ እዚ? ያ ሰላም። እወ እቲ ኣሳስ ናይቲ ህዝቢ ኤርትራ ወይ ህዝቢ ኢትዮጵያ ፈተውቲ ሰብ፣ ፈተውቲ ጋሻ፣ ወከምቲ ዓብዪ ዝኾነ ጠባይ ዘለዎም ዓረብ ንጋሻ ደኽብሩ ዝነበሩ ክሳዕ ሎሚ ኤርትራውን ከምኡ እዮም። ወእዚ ዓብዪ ዕድል እዩ ካብ ረቢ። ስብሓንላህ፣ በቲ ተቐየረ ናይ ታሪኽ ስምና ተቐይሩ እምበረ፣ ቀደም ሓበሽ ክበሃል እንከሎ ኢምብራጦርየት ኣልሓበሻ እዩ ዝፅዋዕ ነይሩ። ቀሊል ኣይነበረን። ያኒ ዓብዪ ዓዲ፣ ብርቱዕ ዓዲ፣ ክብረት ዘለዎ፣ ምሉኣት ዓድታት ናይ ኣፍሪቃ ዝፈርሕዎ ዓዲ እዩ ነይሩ። ወኒ ولذلك እቲ እዚ ኣብ ክብር ኣትይዎም፣ ወኣብርሃ ኣልሓበሺ፣ እዚ ሓርማዝ ሒዙ ንየመን ኣትዩሲ፣ ኣብርሃ ኣሽረም ንየመን ኣትዩስ፣ ካብ የመን ድማ ተበጊሱ ንካዕባ ክፍርስ ኣብዚ ደረጃ በፂሑ ነይሩ። እቲ ክብር፣ እቲ ቀጥረሳ፣ እቲ ሓይሊ፣ ረቢ ዝሃቦም ሓይሊ በቲ እዋን እቲ ሓየልቲ እዮም ነይሮም ሓበሻ ኢትዮጵያውያን። እዚ ሓይሊ እዚ እውን ክምለስ እዩ ካልኣይ ግዜ። እቲ ذو سويقتين ዝበሉና ሰይድና መሓመድ፣ መዓል ኣሰፍ ካብ ዓድና እዩ ሸኽ መሓመድ። ሓበሻዊ። ሓበሻ። ሓበሻ እዩ። لا إله إلا الله። መዓል ኣሰፍ። ያኒ ሓበሻ ንሰሓባ ክቕበሉ ከለዉ ክሳዕ ሎሚ ንኸብር ዘለና ብኣስሓማ ኣብ ነጃሺ። ኣኽር ዘባን ከዓኒ ክመፅእ እዩ። ذو سويقتين ኢልካ ምን ሓበሻ ንካዕባ ሓደ እምኒ፣ በብሓደ እምኒ ገይሩ ከፍርሳ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ያ ለጢፍ። እዚ ከዓ የረዳእካ እቲ ኩፍሪ ኣብ ዓድና ክሳዕ የውም ኣልቅያማ ክፀንሕ ማለት እዩ። ولا حول ولا نسأل الله العافية والسلامة። لذلك እዚ ሕጂ ሓበሺ ክበሃል እንከሎ ቀደም ክቡር ነይሩ። ዳሕራይ በቲ ሕማቕ ተግባር ናይ ሰብ እቲ ሽም ክኸፍእ ጀሚሩ። እንተ ሓበሺ ክበሃል ከሎ ደቅና ኣብ ስዑድያ ዝተቐመጡ፣ ኣብ ሱዳን ይሃድሙ ነይሮም። እዋ። ቱርኪያ ምስ ኣተና ከቢርና። Nerelisin ክብሉና ከለዉ፣ ኣበይ ኢኹም ዓድኹም? ሓበሽስታን ልይም ኢልና ንሕጎስ። ቢላል፣ ቢላል፣ ሓዝረት ቢላል ረዲየላሁ ዓንሁ ኢሎም ነጢሮም ዝስዕሙኻ ነጢሮም። ኣብዚ ዓዲ ብሰራሓ ከቢርና። ሓበሺ ክትብል ኣይትሓብእን ነርካ። እማ ኣብቲ ጣሽሙ ሓቢኡ ክንደይ ሰብ። ካብ ሓበሺ ድብል እንታይ ይብል ነይሩ? ኤሪትሪ ይብል። ዳሕራይ ይብልኻ ኤሪትሪያ? فين ኤሪትሪያ هذه? ስእንዋ። يمكن 50 سنة ሰብ ተሓቲቱ ኣበይ እዚኣ ኤሪትሪያ እዚኣሲ? ንሕና እኳ ወላ ሓንቲ ሰብ ዝፈልጠና የብልናን። ወላ ሓውላ ወላ ቁወተ። እዚ ኩሉ ባንዴራና ኣብ እመም ሙተሒዳ እንዳገብገበ እንከሎ ሰብ ኣይፈልጠካን እዩ። ላኪን ሎሚ ክትፍለጥ ጀሚራ፣ ኣልሓምዱሊላህ። ብኼር ይኹን ብሸር ክትፍለጥ ጀሚራ እያ ኤርትራ። ኣይዋ። ሕጂ እዚ እንታይ እዩ ሕቶኻ? እዚ ህዝብና ሲ ኣለዎ ዶ እህትማማት? ወላሂ ኣነ ካብዚ ኣነ ዝርኢ ቀደም ክልተ ነገር ሰሚዐ ኣብ ታሪኽ። ሓንቲ ኢሎምኻ ሰላሓዲን ኣልኣዩቢ ንፈለስጢን ክኸፍታ እንከሎ 5,000 ወተሃደር ካብ ዓዲ ሓበሻ ሒዙ ከይዱ ኢልካ። ኣይ ወላሂ፣ بعض المؤرخين እዚ ነገር ይዝክሩ። 5,000 ጄሽ ምስ ሰላሓዲን ኣልኣዩቢ ተዋጊኦም لتحرير أرض فلسطين። እዚ የሐጉሰካ። ዘሕዝነካ ድማ ضد ዑመር ኣልሙኽታር ኣብ ሊብያ ከኣኒ፣ ضد ዑመር ኣልሙኽታር ድማ ተዋጊኦም ኤርትራውያን። ክንደይ ሽሕ ነይሮም? ኣላሁ ኣዕለም። ላኪን ካብ ደቂ ኤርትራ ያው ከማን ይበሃል ንዑመር ኣልሙኽታር ዝኣሰረ ኤርትራዊ ኢሎምኻ። እንታይ ሽሙ፣ ጥልያን ሰሊፎሞም። ዋ። ጥልያን ብሓይሊ ሒዞሞም ከይዶም። መቸም እዚ ኣብ ታሪኽ ኣሎ። ሕማቕን ጽቡቕን ንዝክር ኣለና። ታሪኽ ኣይርሕመካን እዩ። ሱብሓነላህ። ኣይ ወላሂ፣ ጽቡቕ ተጌርካ ጽቡቕ ጽሓፈልካ፣ ሕማቕ ተጌርካ لقد كان في قصصهم عبرة። المهم ኤርትራ ናጽነታ ካብ ትወስድ ንሕና ኣላሁ ኣዕለም ገለ ነገር ክርከብ እንከሎ ከምዚ ገይሮም ንድርቆ ክንድዚ ሰዲዶም፣ ኤርትራ ክንድዚ ገንዘብ ኣዋፂኦም ናብዚ ከምዚ ሰዲዶም ሰሚዕና ኣይንፈልጥን። ካብ ትወስድ ኤርትራ ናፅነታ፣ ያኒ ኣኩቡላ ይበሃል፣ ብመንገዲ ኤምባሲ ጌርኩም ስደዱ ይበሃል። ጥሜት ኣሎ፣ ጥሜት ተረኺቡ ተባሂሉ ሓደ ግዜ፣ ንሓደ ግዜ፣ ንክልተ ግዜ ድርቆ ተረኺቡ ሰሚዕና። ካብኡ ንልዩ ላኪን ኣይሰሚዕና። እዚ ነገር እዚ ሓታ ካብ ሕራይ ኣብ ማእከል ኤርትራ ዘለዉ እስኪ መሳኪን፣ ያኒ እቲ ኩነታት ኣብቲ ዓድና ዘሎ ትፈልጥዎ ኢኹም ማለት እዩ። እቶም ደገ ዘለዉ ኸኒ ብሽም ኤርትራ ሲ፣ ብሽም ኤርትራውያን ንሕና ከምዚ ጌርና ኣለና ዝበሃል ሲ ኣነ ሰሚዐ ኣይፈልጥን። ኣብ ሱዳን ዘለና ኤርትራውያን 1 ሚልዮን፣ 2 ሚልዮን ከምዚ ንገብር ኣለና ዝብል ሰሚዐ ኣይፈልጥን። ኣብ ኢትዮጵያ፣ ኣብ ዓዲ ኤውሮጳ ብሽም ኤርትራውያን ኣላሁ ኣዕለም ከይዘልም ሰብ፣ ላኪን በርዱ ሰሚዐ ኣይፈልጥን። ኣላሁመ ኢላ ሓደ ክልተ ሙምኪን ብወገን ካብቲ ሲስተም ናቱ፣ ካብቲ ፕሮግራም ናቱ፣ ድሕሪ ደኣ ዩቲዩበር ተኾይኑ ኣብቲ ዩቲዩበር ናቱ ይዝክር፣ ድሕሪ ደኣ ስራሕ ተልዩ ይዝክር እምበር፣ ተኣኪቦም ንሕናሲ መሰለን ከምዚ ዝኣመሰልና ሕዝብ ገለ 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 ነዚ ነገር እዚ ኣይንእዩደ ነገር፣ ኣላሁመ እዞም ሕጂ ሕዝብ ሙዓረዳ ዘለዉ ገሊኦም ደብዳቤታት ኣውፂኦም ናይ ዝርከብ ዘሎ ኣብ ፈለስጢን። ሕጂ እዚስ ንምንታይ እቲ ህዝቢ ኤርትራ ሲ ሓደ ኢድ ኮይኑ ሲ ከምዚ ኢሉ ክዛረብ ከሎ ሕማቕ ክረኣይ ከሎ ሲ ንሕና ሲ ብስም መሰለን ሕጂ መሰለን ኣቦታትና ጀበርቲ ሃል ናይ ዝግበር ዘሎ ኣብ ፈለስጢን ንሕና ብሄር ጀበርቲ ኣብ ሙሉእ ዓለም ዘለና እዚ ዝግበር ዘሎ ኣብ ፈለስጢን እስራኤል ትገብሮ ዘሎ ንሕና ኣይንቕበሎን ኢና ንነፅጎ ኢና ዝብል እዚ ሰሚዕኩም ትፈልጡ? ወላ ተደይበሉ ንሕና ሲያሲን ኣይኮናን። ሲያሲ ኣይኮነን እዚ፣ እዞም ኣስላም ዝሞቱ ዘለዉ ኣሕዋትና። እዚ ሲያሲ ኣይኮነን። እዚ ጉድኣት ናይ እስልምና፣ እስልምና እዩ ዝጉዳእ ዘሎ። ቤተል መቅደስ ናይ እስልምና እዩ፣ ናይ ሲያሲ ኣይኮነን። ያላ ከምዚታት ሲ ወይ ድማ መሰለን ብሄር ናይ ኣሳውር፣ ብሄር ናይ ተኣሽሙ እዞም ሕጂ ተረርቲ ብኦም ንሕና ንሕበን፣ በዓል በኒ ዓምር፣ እዚ ሕጂ ኣገዳስን፣ ያኒ ኢነማ ልሙእሚኑና እኽዋ። እዚ ሲ ኣብ ሕብረተሰብና ሲ ኣይረኣናዮን ንብለካ ንኽእል። ያኒ ሕጂ መሰለን ሓንቲ ገይራ፣ ያኒ እንታይ ገይራ ሓንቲ? ዘረባ ንውሕልኩም ማለሽ። ኣብሽር። ዕላል እንድዩ። ጀሚል። እንታይ ገይራ ሓንቲ? ኣብዛ ዓዲ እያ መስለኒ፣ ዋላ ኣብ ኤሮፓ ስኻ ትፈልጣ ትኸውን ሸኽ መሓመድ። ምእንትን ኤርትራዊ ዓዱ ንክፈልጥ ኢላ ማዕረድ ገይራ። ማዕረድ እንታይ ይበሃል ብትግርኛ? ኤክስፖ። ከምዚ ኤክስፖ። ኤክስፖ ገይራ። ስእልታት ኣምፂኣ፣ ተኣሽሙ ገይራ፣ መኾምብያ ኣምፂኣ፣ ስገረት ኣምፂኣ፣ ክዳን ከዲናቶም፣ ኣቢላቶም፣ እዚ ዓድኹም ኢላ፣ እቲ ከሪጣ ናይ ኤርትራ፣ ገይራ። ማፕ ናይ ኤርትራ ኣምፂኣ፣ ገለ መለ ገይራ። ያ ሰላም። ያ ሰላም። ንክስታን ይኹን ለስላም፣ ንሕና ዓድና ሓደ እዩ፣ ኩላና እስላም ክስታን ዝእክበና እዩ ኢላ ተዛሪባ። እዚኣ ኣገናዕ። ሕጂ እዚኣ ናይ ዓዲ እያ ትዛረብ ዘላ። እዚኣ يمكن واحدة اثنين ጥራይ ከምዚ ረኺብና። ማዕረድ ናይ ኪታብ ሕጂ ናይ ኤርትራውያን ወደ ተጻሓፈ ስሕናን ሰሚዕናን ይፈልጥን። ኣበለው ማዕረድ ኪታብ ኤርትራውያን፣ ጸሓፍቲ ናይ ኤርትራውያን እንታይ ቀዲሞም ነዚ? እዚ የለን፣ እዚ ነገር እዚ። ሙምኪን በቲ ንሕና ዝሓለፍናዮ ብግዜ ሃይለ ስላሴ ተደቂስና፣ ብግዜ መንግስቱ ሃይለ ማርያም ተደቂስና፣ ብግዜ ናጽነት ምስ ኣየደቀስናን። ኣብ ስደትና ሙምኪን እዚ ኸውን እቲ ሰበብ፣ ኣላሁ ኣዕለም። ላኪን ዓድና ኣለና ንብል ክሳዕ ሎሚ። ንሕና ክንውለድ ከለና ኣብ ጭንቂ ተወሊድና። ክንምርዓው ከለና ኣብ ጭንቂ በርዱ ተመርዒና። ሕጂ እውን ዳርጋ ናብ እርጋን ንኸይድ ኣለና። ሸባብ ኢኻ። ክሳዕ ሕጂ። ኣንታ ሓፍትና ካብ ኤርትራ መፅያ ኢላትኒ፣ "ኤርትራስ መዓስ ክሓልፈላ እዩ?" ኢለ፣ "ክሓልፈላ እዩ እንሻኣላህ። ዕምሪ እሞ ተወዲኡ መዓስ?" ኢላትኒ፣ "ዕምርና ተወዲኡ ንሕና ምስ መን ክሓልፈላ?" ኢላትኒ። هذا هو ንብለካ እሞ፣ የፀብቐልና። إنما المؤمنون إخوة ሲ ንሕናስ ክህልወና ኣለዎ። ኣቦ ጀና ክንከውን ኣለና። صحيح። ወላ እዚ ሕዛ ዋላ እዛ ሓንቲ ጓል ከም ዝገበረትሲ፣ ካብኣ ክልተ ሰለስተ 10 ትህልወና ዋጅብ እዩ፣ ዋጅብ ዲኒ። خصوصا ሕዚ ሕዚ ዝግበር ዘሎ ኣሕዋትና ኣህሊ ገዛ፣ ያኒ ዝሞቱ ዘለዉ ሓደ ነገር ክንብል ኣለና። ንሕናሲ ወላ ዝከኣለና ገንዘብ እክብ ኣቢልና፣ ያ ጀማዓት الخير፣ እዚኣ ናይ ኣሕዋትና ካብ ኤርትራውያን ዝተቐደመ እዩ። ትፈደሉ። ዝኾነ ኮይኑ ሸኽ ብርሃን፣ ደሓን ከጸብቐልካ እያ ንሽወያ። ኣነ ንዓ እኳ ክብለካ ሕጂ ደልየ እንታይ ሸኽ ደሎ መሓመድ። ምስለካ፣ እንታይ ደሎ ምስለካ? እዛ ዝብላ ዘሎ ዘረባ ሓቂ ዘረባ። ግን ንሕና እንታይ ሽግር ኣለና? በዝሕ ኣብቲ ሃገርና ዘለዉ ከም ሕማም ኣሕዋትና ተጨኪኖም፣ ኣሕዋትና ተቐቲሎም ኢልካ ኣሎ። ጀሚል። ግን በቲ ሕጊ ናይ እቲ መንግስትኻ ስለ ትኸይድ፣ በል ሓንቲ ገብሮ ነገር የብልካ። ሩበማ ዱዓ ገብሩ ኾኑ፣ ኸላስ። ኣብ ወጻእ ዘለዉ፣ ኣብ ወጻእ ዘሎ ኤርትራዊ፣ ስጋብ ሕጂ ኣነ ከም ዝርዳእኒ ጥቁ መሪሕነት ኣይረኸበን። እቲ መሪሕነት እኮ እዩ ደብለካ። ዝስሕበካ። ከምዚ ኣመሰለ ፕሮግራም ዘውጻልካ። ከም ውልቂ ሰብ ኤርትራውያን ኣብ ዝተፈላለየ ቦታት ዘለዎ ምስዚ ናይ እስላም ሽግራት ዘሎ ይሳተፉ እዮም። ከም ውልቂ፣ ያኒ ኣነ ከፈርድ፣ ያኒ ቪድዮ ዝገብር፣ እዚ ተበሩዓት ዝገብር ከም ውልቂ። ኣማ ከም ሙነዘማት፣ ኣነ ክነግረካ ብሕጂ፣ በዚታት ዳርጋ ተገዳስነት የብለንን ክብለካ ክእል እየ። እንታይ እዮም ዝብሉኻ? ወስኻ ከከምቲ ናትካ ግበር፣ እቲ ናቱ ክገብር እዩ፣ እቲ ናቱ ክገብር እዩ። ግን ኣብዚ ሙነዘማ ናትካ ኣብቲ ሓደ ተኣሽሙ፣ መምርሒ ናቶም ሲ ሓደ ካብኡታት ኣይኮነን። ሕጂ እንታይ ኢና ክንብል ኣለና? ድኾነ ሙነዘማ ደላ ኣብ ናይ ኤርትራውያን ኣብ ድኾነ ዝተፈላለየ ሃገራት ዓለም፣ እዚ ሓደ ካብቲ ተኣሽሞም ኣጀንዳ ናቶም ክኾን ኣለዎ። ከምዚታት ክኾን ከሎ፣ እወ፣ ንሕና እዚ ኣይንቐበሎ ኢና፣ እዚ ናህና ተኣሽሙ ግሩቦ ናህና ድማኒ ከምዚ ኣመሰለ ኣወፍዮም ኣለዉ። ከም ኣብቲ ናይ ሙዛሃራት ዝወፅኦ ኣብ ኣውሮፓ፣ ናህና ተኣሽሙ ሙነዘማ ወፂኣ ኣላ፣ ከምኡታት ክበሃል እዩ ዝግባእ። ግን ከም ውልቂ ኣሎ። ከም ውልቂ ሰብ ኤርትራዊ ኣብ ኩሉ ኣሎ። ወዝገርመካ፣ ያኒ ክንደይ ኣሕዋት፣ ያኒ ክቡራት ኣሕዋት ተኣሽሙ ፈቲኖም፣ ንኤርትራ ናብ ሓደ ጠሚሮም ሲ ሓደ ምንቅስቃስ ዝገብሩ ከሎ ምዃን ኣብይዎም። ሊኣኑ እቲ ኤርትራዊ ኣብ ኩሉ ተኣሽሙ ሕብረተሰብ። መሳርሒ ዘሎ፣ ኣብቲ ሃገራት ዘሎ፣ ኣብኡ ኩሉ ተሰኺዑ እዩ ዘሎ። ኣይብልን እዩ። ስለዚ ኣብኡታት ስራሕ ስለ ዘለዎ ንዓ ከምዚ ኢልካ ግበር ተበልካዮ ኣሞ ኣለኒ እንዶ ስርሐይ እዛ ትብላ ዘለካ ኣነ ገብራ እንደ ሰርሓ እኳ እየ ዝብለካ። ርኢኻ? ብኸምኡታት ጌርና ኢና ከነብሎ ንኽእል። ጠብዓን ልዕሊ ክንደይ ዓመት ኮይኑ ሕጂ? ልዕሊ 60 ዓመት ኮይኑ ኤርትራዊ ከርተት ኢሉ ኣብ ፈቐዶ ሃገራት። እንታይ ኢኻ ገብር ደሊኻዮ እሞኒ? እቲ ሕጂ ካብኡ ዝገደደ ዝመፀና ዘሎ ናይዚ ግደፎ። ዝመፅእ ዘሎ ሕጂ الهوية الإريترية ኢኻ ትብል ኣለኻ። الهوية الإريترية ከምዚ ዘለና ንሕር ቀፂልና እዞም ዝመፁ ኣለዉ ብድሕሬና ኣብቲ ዘለዉ ሃገራት ደቂ ሃገር ኮይኖም እቲ ኤርትራ ክርስዕ እዩ። لأنه ሕጂ ኣብ ዓዲ እንግሊዝ ኬድካ ተሓቲትካዮም፣ ነቶም ቆልዑ ተሓቲትካዮም ኤርትራ እንታይ እኮ ሃገር ናይ ኣቦና እዩ እምበር ንሕና ኣይምልከተናን እዩ ዝብለካ። ኣነ ወዲ ዓዲ እንግሊዝ ዝኣለይ እምበር ኣነ ብሪጣኒ እየ ዝብለካ። እቲ ድማ ኣነ ጀርመኒ እየ ዝብለካ። እቲ ኣነ ሆለንዳዊ እየ ዝብለካ። ሕጂ እንታይ ይኸውን ኣሎ? ከምኡ ኢሉ ንሕር ክቕፅል ኮይኑ ብኡ ገይሮም እቲ ኤርትራ ኣብቲ ኣሽሙ ኣብ ስደት ዘሎ ንምጥፍኡ እዩ ማለት እዩ። إلا أن يشاء الله سبحانه وتعالى. الله طبعا المستعان. እቲ ግዜና እንዳኣኸለ እንድዩ። ሸኽ ብርሃን፣ እቲ ግርም ድብለካ ነገር እንታይ እዩ? ንሕና ከም ህዝቢ ሲ፣ ከም ህዝብታት ናይ ዓለም እስትዕማር ወይ ድማ እዚ መግዛእቲ ድፈተና ሰብ ኢና። ሕጂ ነቶም ሽግር ዝወረዶም ሰባት من المفترض ናብኣቶም ተወፋይነት ክህልወና ይግባእ። ንምንታይ? መረረት ናይ እስትዕማር ስለ ዝፈተና ንሕና። ሕጂ ከም በዓል ኣብ ገዛ ዝርከብ ዘሎ እዚ ብኣየር ገይሮም ዝድብደብዎ ዝነበሩ ቅድሚኦም ንሕና ተደብዲብና ኢና። ክንደይ ተሃሪብና፣ ክንደይ ኣቢልና። እዚታት ሲ ንዕኡ ዘኪርናስ ተወፋይነት ክህልወና ይግባእ ነይሩ። ነዚ ኣዘኪርኩም ክንዓጽው እቲ መደብና። እንታይ ክዝክር? ከተዘክርዎ ነቲ ሰብ። እንድሕር ደኣ ዘኪሩ ተወፋይነት ክህልዎ እዩ ነቲ ተዓመፀ ሰብ ንኽሕግዝ። እወ፣ እንታይ ይብሉኻ ኣቦታትና፣ ኢድ ገባሪት ጸናሒት። ኢድ ገባሪት ጸናሒት። ያዕኒ እዚ ነገር እዚ ዝርከብ ዘሎ ኣብ ገዛ ተረኺቡ እዩ ኣብ ዓድና። ካልኣይ ግዜ እውን ንኽርከብ ያዕኒ ክንፈርሕ ይግብኣና። ኩሉ ሻዕ ንሕና ኣብዚ ቦታ እዚ ዘኪርና ሰበብ ናይዚ ዓዛብ እዚ ዝወርድ ዘሎ ብዝልዛል ይኹን ብውግእ ይኹን ብተኣሽሙ ይኹን ብሰንኪ ዘንብና ከም ምዃኑ። ሓታ ኣሕዋትና ፈለስጢንይን እዚ ዓዛብ እዚ ወሪድዎም ዘሎ ብመጀመርያ ንሳቶም እዮም ኣፍቂዶም ንብሪጣንያ ልዑዝማ ክትኣትዋ ኣለዋ ዓድና ኢሎም ነቲ ኩሉ ዝገበርዎ ንሳቶም እዮም። ታሪክ እንድሕር ተመሊስካ ክትረክብ ከለኻ፣ ዓበይቲ ዑለማ ናቶም ብዘበን ቅድሚ 48፣ ቅድሚ 48 ንብሪጣንያ ትእተው ኢሎም ድጋፍ ዝሃቡ ወክላፋ ዑስማንያ ይውደቕ ኢሎም ቃል ዝሃቡ ፈለስጢንይን ገዛእ ርእሶም እዮም። ናም፣ ንሶም እዮም ገጽ ሂቦሞም። እዚኣቶም ድማ እዚ ንሕና ትሕቲ ውዕል ናይ ኣትራክ ኣይንሰርሕን ኢና። እዚ እስትዕማር ቱርኪ እዩ እምበረይ ኺላፋ ዑስማንያ ኣይኮነን ኢሎም ዝተዋግኡ ነዚ ነገር እዚ መን እዮም? ፈለስጢንይን። ኢዶም ድማ ረኺባቶም። ክንደይ ደም ፈሲሱ፣ ክንደይ ዳሕራ እዮም ተሲኦም። እምበኣር ዝግበር ዘሎ ተኣሽሙ ኣይኮነን። ብሪጣንያ ንዓና ናጽነትና፣ ሹፍ፣ ብሪጣንያ ናጽነትኩም ክህበኩም ኢላ እያ ንሳ ተዛሪባቶም። ተቐቢሎም። እዋ፣ ባዕድ ብልፎር ኣክንዲ ንፈለስጢን ድሆም ንመን ሂቡ? ንየሁድ ሂቡ። ሪኢኻ ኣለኻ? ወንሳቶም ኣብቲ ደብዳቤታት ናቶም፣ ኣብቲ ኹጠብ ናቶም ክዛረቡ ከለዉ ብሪጣንያ ልዑዝማ፣ እዚ መንግስቲ እዚ ረቢ ምፅዎ ንዓና ከድሕነና ካብ ኺላፋ ዑስማንያ፣ እዚ ኺላፋ እዚ ንሕና ኣይንኣምነሉን ኢና ኢሎም እዮም ቱፍ ዝበልዎ። ረቢ ድማ ሪእዎም፣ ክንደይ ሞይቶም፣ ክንደይ ተሳቕዮም። ዳሕራይ እዚ ነገር እዚ ክርድኦም ጀሚሩ፣ ናብ ረቢ ክምለሱ ጀሚሮም። ያው ከማነ ሕጂ እዮም ዳርጋ ናብ ረቢ ክምለሱ ጀሚሮም ከምቲ ግብኦም። ያኒ ብበዓል ሼክ ያሲን፣ ረቢ ርሓመሉ፣ ዳዕዋ ክገብር ከሎ ሽዑ እዩ ተጀሚሩ እምበረ በዓል ፈትሕ እንታይ ይፈልጡ ነይሮም ናይ እስልምና ነገር? በዓል ያስር ዓረፋት እንታይ ይፈልጡ ነይሮም? ከም ዓዲ እዮም ዘካየዱ ነይሮም እምበረይ ናይ ዲን ኣልእስላም ኢልካ ቤተ ልቁድስ ኢልካ ተኣሽሙ ኢልካ እዚ ሕጂ እዩ ዝጅመር ዘሎ። ሕጂ ወሊዛሊክ ገዛ ረበል ዓለሚን በቲ ኣቅዳር ናቱ ገይሩ ምስ ሸፈና 16 ዓመት ንበይኖም ምስ ኮኑ ናብ ረቢ ምስ ተመለሱ ረቢ ምስ ፈለጡ ምስ ሰገዱ ምስ ጾሙ ቁርኣኖም ምስ ሓፈዙ። ትማሊ ሓደ ኣብ መክተብ ናተይ ዛይርኒ እርዱን ኢሉ ኣነ ሰለስተ ሰለስተ ሻዕ ዝያራ ገይረ ንገዛ ኢሉ ክነግረካ ኢሉኒ። ገዛ ማንም ገዛ ደይሓፈዘ ቁርኣን የለን ኢሉኒ። 2 ሚልዮን እዮም። 2 ሚልዮን ኣብ ዝኾነ ገዛ ገዛዊ ሲ ክሓፍዘ ቁርኣን ሲ የለን ኢልካ። ሓደ በል። ዳሕራይ ክሕበኑ ከሎ ብምንታይ ይሕበኑ? ንስኻ ካብ ገዛኻ ክንደይ ሸሂድ ሂብካ? ክልተ፣ ኣነ ሰለስተ ሂበ፣ ንስኻ ኸ ሓሙሽተ። ብኸምዚ ይሕበኑ ኢልካ። እቲ ዝያዳ ሸሂድ ድሃበ ንሱ እዩ ኢልካ ዝያዳ ሸረፍ ዘለዎ። وفي ذلك فليتنافس المتنافسون። ሎሚ ንሳቶም ሕጂ ንዓበይቲ ሕቡራት መንግስታት ናይ ዓለም ዝዋግኡ ዘለዉ ገዛ ንበይኖም እንታይ ምስ ገበሩ እዮም ረቢ ዝሕግዞም ዘሎ? እዚ ወዲ ክንዲ ምስ ገበሩ እቲ ሸሃዳ ፈትዎ። ንሞትሲ ንሕና ፈተውቲ ሞት ኢና። ከምቲ ንስኻትኩም የሁድ ፈተውቲ ህይወት። ህይወት፣ ንሕና ፈተውቲ። ኣብ ደረጃ እንታይ ኣብፂሕዎም? ረቢ ምስ ፈለጡ። ያው ከማን ቀደም ትሰምዕ ነርካ፣ ይሂ ፈትሕ ምስ ሓማስ ተባኢሶም፣ ይሂ ፈትሕ ሓማስን ኣልጂሃድ ኣልኢስላሚ ተባኢሶም፣ ይሂ መሊክ ዓብደላ ክንደይ ሻዕ እንዶ ኣከቦምና ኣብ መካ። ሓቀይ? ክንደይ ባእሲ፣ ክንደይ ፀርፍታት፣ ክንደይ ነንሕድሕዶም። መሓመድ ዳሕላን ዝበሃል እዚ ክንደይ እንደ የፀየቕን። እዚ እንታይ ሕጂ ዳርጋ ተሪፉ? ሓታ ካልድ ምሽዓል ክሕተት እንከሎ እንታይ ጌርካ ናይዚ ኣብ መንጎ ኩላማ ንስኻትኩም ሲ እዚ ስጉምቲ እዚ ክትወስዱ እንከለኹም ንመን ኣማኺርኩም ኢላ ምስ ሓተቶ እንታይ ኢሉ መሊስላ? ኢልዋ ንሕና ነኽብር ኢና ፈትሕ ዝገበረቶ ቅድሚ ሕጂ ኣይንርስዖን ኢና። ኣሕዋትና ሓረከት ኣልጂሃድ ኣልኢስላሚ ዝገበርዎ እውን ክሳዕ ሎሚ ስምምዕ ኣለና፣ ዝገበርዎ ድማ ቃልሲ ኣይንርስዐሎም ኢና። ናትና እውን ቃልሲ ኣይትረስዒ ኢልዋ። ሕና እውን ናትና ርእቲ እቲ ኣዋዳድቓ ዘረባ እቲ እሕትራም ዘለዎ ንሕዋቱ ሎሚ ኢና ንሰምዖ ዘለና። ቀደም ብጀካ ፀርፍን ብጀካ ተኣሽሙ የለን። ሎሚ ላኪን ሓታ እቲ ተኣሉፍ ኣልቁሉብ እቲ እሕትራም ባዕዶም ባዕዶ ሎሚ። ስለዚ እዞም ሰባት እዚኣቶም ኣብዚ ደረጃ እዚ በፂሖም። ንሕና እውን ኤርትራውያን ከምዚ ዝሰርሕዎ ኣሕዋትና ተሰሪሕና ዓድና ረቢ ክዕርየልና እዩ። እሱ ከዓ ናብ ረቢ ንድሕር ተመሊስና፣ ድሕር ፆምና ሰጊድና፣ ንሓውና ንድሕር ፈቲና፣ ንፀላኢና ምስ ፀላኢና ክንሰማማዕ ኣለና ቅድሚ ምስ ተኣሽሙ ምሕበታ። ኣብ እንድሕር በፂሕካ إنما المؤمنون إخوة ولا تنازعوا فتفشلوا وتذهب ريحكم وأطيعوا الله ورسوله ولا تنازعوا فتفشلوا وتذهب ريحكم እንዳተ ኣያ ዝብል። እዚታት ንድሕር ኣስተውዒልና ኣብ ተኣሽሙ ኣብ ፅቡቅ ክንበፅሕ ኢና። ተደሎ ከም ዝበሎ ሸክ መሓመድ ንነፍሲ ወከፍ ሰብ ክሰርሕ ማለት እዩ። ተኣኪቡ ዳሕራይ ድማ ኣነሲ መን እዩ ዝግድደኒ ምስ ኣሕዋተይ ኮይነ ክሰርሕ እንድሕር ደኣ ኢሉ ትጋገ ኣለኻ። ረቢ ግድደካ፣ ረቢ ዝግድደካ ስብሓነ ወተዓላ። وتعاونوا على البر والتقوى ولا تعاونوا على الإثم والعدوان ኢልካ። ስኻሲ ሽም ክህልወካ ኣለዎ፣ ምስ ኣሕዋትካ ክትሰርሕ ኣለካ። ዳሕራይ ከኣ እዚ ኒዕማ ናይ ዓድኻ ረቢ ኤርትራ ትበሃል ዓዲ ዝሃበካ ክትሕልዋ ኣለካ። ወኢላ يا أيها الذين آمنوا لا تخونوا الله والرسول وتخونوا أماناتكم። ኤርትራ ንሕና ኤርትራውያን ዲና? ንስኻ ካብ ዓብዪ ዓዲ፣ ኣነ ካብ ዓዲ ቆራይ፣ ሸራብ ኢኹም ካብ ዓብዪ ዓዲ። ዓዲ ኢና። ከመይ ዝኣመሰለ ዓዲ ምዕሩጋ ዝኾነ ዓዲ ሒዝና ደቂ ደቆም ተባሂልና ንሕና ሓደ ነገር ንገብር ኣለና ዓድና፣ ንዕርዮ ኣለና ዓድና ብዝከኣለና። وجاهدوا في سبيل الله حق جهاده ኢልና። جاهدوا في الله። في الله حق جهاده። ሪኻ ካብ ጉይ መዓል ክሳድ ንሓዝ። ሕጂ ሲ እዚ ንሕና ንብል ዘለናስ ኤርትራውያን ሲ ሓደ ነገር ገብሩ ኣለዎም። ዔብ ሓራም ዋላ ተደይበልና ሲ ዔብ ኣብ ኣሕዋትና ይሞቱ ኣለዉ። ሓደ ነገር ኣውፂእካ ብሽም ኤርትራውያን ከምዝን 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 ኢልና ሕዚ ንፅኡ ኣለና። ሕና ሰላም ኢና ንደሊ። ክስታናይ ብሰላም ክነብር ኢና ንደሊ፣ ኣስላማይ ብሰላም ክነብር ኢና ንደሊ። ሰለላሁ ዐለይሂ። جزاكم الله خير شيخنا، بارك الله فيكم። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ኢና። ኣብቲ ዝመጽእ ሰሙን ረቢ ስብሓነ ወተዓላ ብሰላም ክራኸበና እንዳተተምነና፣ وصلى الله وسلم على نبينا محمد، والسلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.